ሰላም ኣኣብ ዘለኹሞ ንዓኹም ይኹን ተኸታተልቲ ርሓይና ስፖርት። ርሓይና ስፖርት ንሎሚ ሰንበት እውን ንዓኹም ይዕግብ እዩ ዝበለቶ ዜናታት ሒዛ ቀሪባ ኣላ፣ ክትከታተሉና ብኽብሪ ንዕድም። ዜናታት ስፖርት ርሓይና ቲቪ ምስታ ብዙሓት ሰዓብቲ ዘለዎ ኤሪትሪያን ሳይክል ብምትሕብባር ተቕርበልኩም ከም ዘላ ክንሕብረኩም ንፈቱ። ብዘይካዚ እዚ ነቕርቦ መደብ ኣብ ሃገረ ኖርወይ ከተማ በርገን ትርከብ ሳቫና ሪስቶራንት ብትገብረልና ስፖንሰር ምዃኑ ብሓጎስ ነበስር። ካርሎስ ቴቨስ ኣብ መፋነዊ ግጥም ክህልው ዝደልዩ ተጻወቲ ጠቒሱ። እቲ ምስ ክልተ ክለባት ማንቸስተር ዝተጻወተ ምስተን ክለባት ኮይኑ ዋንጫ ፕሪምየር ሊግ ዝጨበጠ ኣርጀንቲናዊ ካርሎስ ቴቨስ ካብ ኩዕሶ እግሪ ጫማይ ክሰቅል ከለኹ ናይ መፋነዊ ግጥም እንተ ኣዳልየ እዞም ኣስማቶም ጠቒሰዮም ዘለኹ ተጻወቲ ኣብ መፋነዊ ግጥም ክህልው ከም ዝምነ ጠቒሱ። እቲ ብጀካ ምስ ክልተ ክለባት ማንቸስተር ምስ ዌስትሃምን ጁቬንቱስን ጽቡቕ ናይ ጸወታ ግዜ ዘሕለፈ ኣርጀንቲናዊ ንቡፎን፣ ሁጌን ኢቤራ፣ ሪዮ ፈርዲናንድ፣ ገብርኤል ሄንዘ፣ ፓትሪክ ኤቭራ፣ ስኮልስ፣ ኣንድረ ፒርሎ፣ ፖል ፖግባ፣ ክርስቲያኖ ሮናልዶ፣ ሜሰን ሮነን ክህልው ክምነ ከሎ ካብዞም ተጻወቲ ዘለዋ ጋንታ ንሱ ኣብ ተቐየርቲ ወንበር ከም ዝቕመጥ እዩ ዝጠቅስ ካርሎስ ቴቨስ። ህዋን ማታ ልክዕ ከም ክቡር ዕንቂ እዩ። ንሱ እንተዘይተሰሊፉ ኣየማርርን። ብጣዕሚ ጭዋ እዩ። ኣብታ ዝስለፈላ ግዜ ድማ ዘለዎ ኩሉ ንጋንትኡ እዩ ዝህብ። ጻዕራም ተጻዋታይ ብምዃኑ ክብሪ ይግብኦ ይብል። ኩድራን ሙስጦፌ ኮንትራቱ ከም ዘይሐድስ ሓቢሩ። ጀርመናዊ ተኸላኸላይ ክለብ ኣርሰናል ሽኩራንዲን ሙስጦፌ ካብ ጋንትኡ ኣርሰናል ዝቐረበሉ ኮንትራት ክሐድስ ፍቓደኛ ከም ዘይኮነ ካብታ ጋንታ ክወጽእ ከም ዝደሊ ሓቢሩ። ሙስጦፌ ኣብ 2006 ካብ ቪላርያል ናብ ኣርሰናል ከም ዝተሰጋገረ ይፍለጥ። ሓደ ካብ ወሰንትን ተፈተውትን ተጻወቲ ማንቸስተር ዩናይትድ ዝነበረ እንግሊዛዊ ስኮልስ ማንቸስተር ዩናይትድ ዘለዋ ናይ ምልማልን ምስጋርን ተጻወቲ ሽግር ክትፈትሖ ተኾይና ንናይ ቀደም ሓላዊ ልዳት እታ ጋንታ ቫንደርሳር ከም ዳይሬክተር ገይራ ክትቆጽሮ ኣለዋ ክብል ናብ ወነንቲ እታ ጋንታ መልእኽቱ ይሓልፍ። ስኮልስ ብምቕጻል ቫንደርሳር እቲ ትኽክል ንዩናይትድ ዘድልያ ዘሎ ሰብ እዩ። ኩሉ ብቕዓት ናይ ዳይሬክተር ኣብ ኣያክስ ኣርእዩና እዩ። ነቲ ስራሕ ብጣዕሚ እዩ ዝፈትዎ። ነቲ ሞያ ንምዕባይ ዩኒቨርሲቲ ኣትዩ ዝተማሃረ ሰብ እዩ። ስለዚ ዩናይትድ ክተስርሖ ኣለዋ ይብል ስኮልስ ነቲ ናይ ቀደም መጻወቱ ሆላንዳዊ ቫንደርሳር። ቀዋሚ ተሰላፊ ብዘይምዃነይ ኣይሓዘንኩን። ዳንዲ ቫን ዲ ቤክ። ኣብ ዝሓለፈ መስርሕ ምስጋር ብክንደይ ዝርርብን ድኻምን ክለብ ማንቸስተር ዩናይትድ ንተጻዋታይ ኣያክስ ኣምስተርዳም ዳኒ ቫን ዲ ቤክ ከም ዘፈረመቶ ይዝከር። እቲ ምስ ክለብ ኣያክስ ኣብ ሊጋት ሆላንድን ግጥማት ቻምፒየን ሊግን ጽቡቕ ናይ ጸወታ ግዜ ብምሕላፍ ተዓዚባ 40 ሚልዮን ፓውንድ ወጻኢታት ዝገበረትሉ ኣከፋፋሊ ናብታ ጋንታ ምስ ተጸንበረ ቀዋሚ ተሰላፊ ክኸውን ትጽቢት ተገይሩሉ ዋላ እኳ ተነበረ፣ እታ ጋንታ ክሳብ ሕጂ ኣካይዳቶም ካብ ዘላ ሸሞንተ ግጥማት ብቐዋሚ ክትጥቀመሉ ኣይከኣለትን ዘላ። ነዚ ዝተዓዘቡ ናይ ቀደም ተጻወትቲ እታ ጋንታ ኣብ ልዕሊ ኣሰልጣኒ እታ ጋንታ ሶልሻየር ወቐሳታት የብጽሑ እኳ እንተሃለዉ፣ ዳኒ ቫን ዲ ቤክ ግን ቀዋሚ ተሰላፊ ብዘይምዃነይ ኣይሓዘንኩን፣ እኳ ደኣ በንጻሩ በርቲዐ ክሰርሕ እዩ ገይሩኒ ዘሎ ክብል ገሊጹ። ብስም እቲ ታሪኽ ባርሴሎና ዝቐየረ ተጻዋታይ ዮሃን ክራይፍ። ልዕሊ ፖለቲከኛታት ካታሎን ዝፍትዎ 1 ቢልዮን ዝዋግኡ ተጻዋታይ ዝተባህለ ናይ ዝሓለፈ ክፍለ ዘመን ዝበለጸ ተጻዋታይ ኤውሮጳ ንባርሴሎና ናይ መጀመርያ ዋንጫ ቻምፒየን ሊግ ዝገዘመ ንላማስያ ካብ ታራ መሰልጠኒ ማእከል ናብ ተኣምራታዊ ቦታ ዝቐየረ ኣብ ናይ ሎሚ ባርሳ ዓቢ ዘይሃስስ ዓሸራ ዝገደፈ ምስ ባርሴሎና ከም ተጻዋታይን ኣሰልጣንን ኮይኑ ከም ኮኸብ ዝደመቐ ኣብ ዘይተወለደሉ ዓዲ ነጊሱ ዝነበረ ነጊሱ ዝሞተ ብጸወታ ናይ ሪከልመ ዝተመሰጠን ዝዓገበን ዋላ ህይወቱ ተሓለፈ ታሪኹ ዓው ኢልካ ዝውረ ዮሃን ክራይፍ ኣብ መጀመርያ 1970ታት ኣብ ዓለም ይኹን ኣብ ኤውሮጳ ኣያክስ ኣምስተርዳም እታ ዝዓበየት ጋንታ እያ ነይራ። ናይዚ ምስጢር ከኣ ዮሃን ክራይፍ ምስኣ ስለ ዝነበረ ጥራይ እዩ። ነዚ ኣብ ታሪኽ ኩዕሶ እግሪ ሕጂ ብፔፕ ጋርዲዮላ ደሚቑ ዘሎ ንኹሉ ኣፍቃሪ ኩዕሶ እግሪ ክምስጥ ዝኸኣለ ቲክቶክ ዝተባህለ ዓይነት ጸወታ ሃንዳሲኡ ምዃኑ እዩ ዝንገር። ዮሃን ክራይፍ ነቲ ኣብቲ ግዜ እቲ ኮኸብ ዝነበረ ተጻዋታይ ብዙሓት ጋንታታት እኮ ይምንዮ ተነበራ፣ ኣይ ከም ሪያል ማድሪድን ባርሴሎናን። ነዚ ዝተዓዘበት ጋንትኡ ኣያክስ ኣምስተርዳም ንሪያል ማድሪድ እያ ክሸጦ ወሲና ንዮሃን ክራይፍ። እንተኾነ ግን ልቢ እቲ ኮኸብ ተጻዋታይ ፍቓደኛ ኣይነበረን። ምኽንያቱ ሪያል ማድሪድ ኣብቲ ግዜ እቲ ምስቲ ዲክታተር ጀነራል ፍራንኮ ዝነበራ ርክብ ነዚ ወትሩ ተዘካሪ ተጻዋታይ ከሐጉሶ ስለ ዘይከኣለ ንሪያል ገዲፉ ንካታላዊት ጋንታ ባርሴሎና እዩ ዝመረጸ። ዮሃን ክራይፍ ንካታሎናውያን ግን ምስኦም ምጽንባር ጥራይ ኣይኮነን የሐጊስዎ። ነታ ቀንዲ ጸላኢቶም ሪያል ማድሪድ ገዲፉ ናብኦም ምስጋሩ ከሎ ጌና ኣብ ልቢ ኩሎም ካታሎናውያን ክነግስ ዝኸኣለ ዮሃን ክራይፍ። ኣብቲ ግዜ እቲ ባርሳ ነዚ ተጻዋታይ 2 ሚልዮን ዶላር ከፊላ ኣብ ዓለም ዝኸበረ ተጻዋታይ እያ ገይራቶ ንዮሃን ክራይፍ። ሓደ ግዜ ጀርመናዊ ፍራንክ ቤከንባወር ብዛዕባ ዝውውር ሮናልዶን ቤልን ተሓቲቱ ኣብ ዝሃቦ መልሲ ንሮናልዶን ቤልን ነፍሲ ወከፎም 100 ሚልዮን ዝወጾም እንተኾይኑ ንዕኡ ግን 1 ቢልዮን እዩ ዋግኡ ክብል መሊሱ። ንዮሃን ክራይፍ ብልክዕ 1 ቢልዮን ዝግብኦ ተጻዋታይ። ድሕሪ እዚ ምስጋር ኣብ 17 ለካቲት 1974 ዮሃን ክራይፍ ናይ ኤል ክላሲኮ ግጥም ንምክያድ ኣብ ሜዳ ሳንቲያጎ ቤርናቦ ተረኽበ። ልዕሊ ኩዕሶ እግሪ ብሰንኪ ፖለቲካ ህልኽ ናይዘን ጋንታታት ሰማይ ዓሪጉ ብጽልኢ ዓዊረን ኣሎ ኣብ ዝነበረ ሰዓት ዮሃን ክራይፍን ደቂ ጋንትኡን ኣብ ልዕሊ ሪያል ማድሪድ 5-0 ተዓዊቶም ንህዝቢ ካታሎን ብሓጎስ ፈንጠዝያ ከም ዝሰኽሩ እዮም ገይሮሞ። ኣብቲ ግዜ እቲ ባርሳ ከምዚ ናይ ሕጂ ብከዋኽብቲ ተሓጊዛ ኣብ ውሽጢ 10 ዓመታት ሸውዓተ ግዜ ላሊጋ ትዓትረሉ እዋን ኣይኮነን ነይሩ። ባርሳ በዚ ናይ 5-0 ዓወት ናይ ዮሃን ክራይፍን ደቂ ጋንትኡን ተሓጊዛ እያ ድሕሪ 14 ዓመታት ክትዕወት ዝኸኣለት። ብዓቢ ኣስተዋጽኦ ዮሃን ክራይፍ። ኣብቲ ግዜ እቲ ጋዜጠኛ ኒውዮርክ ታይምስ ከምዚ ክብል ጽሒፉ ነይሩ፣ ፖለቲከኛታት ካታሎን ፍቕርን ስምዒትን ህዝቢ ክቆጻጸሩ ዓመታት ዝወሰደሎም፣ ዮሃን ክራይፍ ግን ኣብ ውሽጢ 90 ደቓይቕ ንዘለኣለም ክፈርስ ዘይክእል ሓወልቲ ተኺሉሎም ክብል እዩ ጽሒፉሉ። ነቲ ከሎ ምስ ሓለፈን ዝነገሰ ዮሃን ክራይፍ። ኣነ፣ ኣነ የስፖርት። ራሄል።